ሰላም ሰላም ተኸታተልቲ ናይዛ ቻነል፣ እንቋዕ ብሰላም መጻኹም። ሕጂ ኸኣ ነቲ ሕቶታት ብስእሊ መልክዕ ንገሊኡ ማለት እዩ እንዳርኣኹ ክገልጾ ፈቲነ ኣለኹ። ኣብ ሰለስተ ቆራሪጸ ከስግረን እየ እዘን ቪድዮታት፣ 78 ሕቶታት ስለ ዝኾነ ከይነውሓኩም። ንሕጂ ፓርት 1 ንከታተል። ሰናይ ምክትታል። How can you reduce the damage your vehicle causes to the environment? እታ መኪናና ተስዕቦ ብከላ ከመይ ጌርና ንዕኡ ከነጉድሎ ንኽእል ይብለና ኣሎ። Anticipate well ahead ትኸውን መልሳ። እዚኣ ማለት ከኣ anticipate well ahead፣ ቅድሜና ኣርሒቕና ክንጥምት ኣለና። ኣብቲ ጽርግያ ክንከይድ ከለና ቅድሜና እንድሕር ኣርሒቕና ጠሚትና፣ ትራፊክ ላይት ድዩ ክቕየር፣ ሰብ ድዩ ክሰግር ደልዩ፣ መኪና ድያ ደው ኢላ፣ ኣርሒቕና ጠሚትና እንድሕር ርኢናያ፣ ኣብኡ ክሳብ ንበጽሕ እቲ ዘድልየና ቀስ ኢልና ክንበጽሓ ኢና ማለት እዩ። ከይረኣናያ ተኸድና ግን ሽው ኢልና ከድና ኣብኡ ሃርሽ ብሬክ ወይ ፍሬኖ ብቕጽበት ክንሕዝ ኢና ማለት እዩ። መሊስና ከዓ ክንብገስ ከለና እዚ ብዙሕ ነዳዲ ንውድእ፣ ነቲ ኢንቫይሮንመንት ከዓ ብኩል ገብሮ ማለት እዩ። ሕጂ by anticipating well ahead ነቲ መኪናና ተስዕቦ ሓደጋ ከነጉድሎ ንኽእል፣ ብከላ ማለት እዩ፣ ከነጉድሎ ንኽእል። How will your journey be affected by traveling outside busy times of the day? ሕጂ ነቲ ራሽ ኣወር ዝኾነ ግዜ፣ እቲ ጽርግያ ቢዚ ዝኾነሉ፣ ንዕኡ ኣወጊድና እንድሕር ጉዕዞና ጀሚርና፣ እንታይ ክንጽበ ንኽእል? ዝወሓደ ምድንጓያት ከጋጥመና ክእል ማለት እዩ። ኣብቲ ቢዚ ዝኾነሉ ሰዓት ተበጊስና ከዓ ኣብኡ ስታክ ክንከውን ንኽእል፣ ኣብ ትራፊክ ክንድንጉ ንኽእል። Your journey will have fewer delays. What does it mean if your vehicle keeps bouncing after you sharply press down and release on bodywork over wheel? ሕጂ ሾክ ኦብዘርቨር ዝበሃል ኣሎ። ነቲ ሞላ ናይታ መኪና፣ እቲ ሓፂን እዩ እቲ ሞላ ማለት እዩ። እሱ እንድሕር ኣሪጉ ነታ መኪና በቲ ቅድሚታ እንድሕር ፅቕጥ ኣቢልናያ፣ እታ መኪና ስቕ ኢላ ቦንስ ትገብር፣ ላዕልን ታሕትን ትብል። ሕጂ ብኸምኡ እሱ ከም ዝኣረገ ክንፈልጥ ንኽእል ኢና ብለና ኣሎ። Shock absorber are worn፣ እንድሕር እታ መኪና እቲ ቦዲ ወርክ ናታ ቦንስ እንድሕር ገብር ኣሎ፣ ላዕልን ታሕትን ሰይ ሰይ እንድሕር ትብል ኣላ፣ እሱ ኣሪጉ ክኸውን ይኽእል እዩ ማለት እዩ። What can you do to reduce environmental damage caused by your vehicle? ሕጂ መኪናና መዓስ እያ ቀንዲ ብከላ ተስዕብ? ኣሕፅር ኣቢለ ክነግረኩም፣ እታ ሕቶ ተጋማጢላ ስለ ትመፅእ። ብሓይሊ ኣክሰለሬት፣ እቲ ጋዝ ረጊፅና ነበግሳ፣ መሊስና ፍሬኖ ንሕዝ፣ መሊስና ከምኡ ንገብር። ብዙሕ እዚ ከምዚ ምግባር ነዳዲ ብዙሕ ተህልኽ፣ ብዙሕ ትኪ ተውፅእ፣ ከም ሳዕቤኑ ከዓ ብከላ ተውርድ ማለት እዩ ነቲ ኢንቫይሮንመንት ናትና። ሕጂ ንዕኡ ንኸነጉድሎ፣ ነቲ ብከላ ንኸነጉድሎ እንታይ ክንገብር ኣለና? Avoid making long or short journeys። ሓፀርቲ ሓፀርቲ ጉዕዞታት ብእግርና ወይ ከዓ ብሳይክል ክንገዶ ኣለና ማለት እዩ ነቲ ብከላ ክጎድል። What's likely to happen if you put too much oil on your engine? ነቲ ሞተር ናይ እታ መኪናና ካብ ዓቐን ንላዕሊ ዘይቲ እንድሕር ጌርናላ እንታይ ከጋጥም ይኽእል? ክልሕኽ እዩ ማለት እዩ እቲ ዘይቲ። The oil seals will leak። ሊክ ማለት መልሓኽ ማለት እዩ። What part of the car does the law require you to keep in good condition? ብሕጊ ኣየናዩ ኣብ ወርኪንግ ኮንዲሽን ክህሉ ዘለዎ ናይ ግድን ኣብታ መኪና? ካብዘን ኣማራፂ ሲት በልት እዩ። መቐነት ናይ መኪና ግድን ዝሰርሕ ክኸውን ኣለዎ። ዝተበላሸወ ተኮይኑ ብሕጊ የቕፅዓና እዩ። What can you expect if you drive using rapid acceleration and heavy braking? ሕጂ ራፒድ ኣክሰለሬሽን ማለት ነቲ ጋዝ ማራ ነዳዲ ተባሃበ ሓንሳብ፣ and heavy braking ከዓ ፍሬኖ ብቕፅበት ትሕዝ ዶ ተብሎ። ብዙሕ እንድሕር ከምኡ ትገብር ኣለካ ኮይንካ ነዳዲ ብጣዕሚ ብዙሕ ትውድእ ማለት እዩ። ሕጂ እንታይ ክንፅበ ንኽእል ከምኡ እንድሕር ጌርና ዘዊርና? Increased fuel consumption። Increased ማለት ምውሳኽ ፊውል ነዳዲ፣ ኮንሰምፕሽን ከዓ ምህላኽ። እቲ ሃልኪ ነዳዲ ብዝተመጣጠነ ይውስኽ ኣሎ ማለት እዩ። ማራ ነህልኽ ኣለና ነዳዲ። How will you benefit from following the manufacturer's service schedule for your vehicle? ነቲ ናይቲ ማኑፋክቸረር ናይታ መኪና፣ ንኣብነት ቶዮታ ገዚእና ኣለና። ናይ ቶዮታ ካምፓኒ ዝሃቡና ሰርቪስ ኣብ ከምዝና ከምዝና ከምዝን ግዜ ሰርቪስ ዝገብሩ ኣለኩም ኢሎም ዝሃቡና ንእሽተይ መፅሓፍ ንዓኣ ፈለው እናገበርና ተኺድና እታ መኪናና ኣብ ዘተኣማመን ኩነታት ክትፀንሓልና ትኽእል እያ ንነዊሕ ግዜ ማለት እዩ። Your vehicle will remain reliable። እታ መኪና ፅንዕቲ ወይ ከዓ ኣብ ዘተኣማምን ደረጃ ክትፀንሓልና ትኽእል ማለት እዩ። How can you reduce the risk of your vehicle being broken into at night። ሕጂ ብግዜ ለይቲ እንድሕር ገዲፍናያ መኪናናስ ከመይ ጌርና ኢና ወይ ሰረቕቲ ድዮም ወይ ገለ ከይሰብርዋ ወይ ከይሰርቅዋ ከመይ ጌርና ክከላኸለላ ክእል ወይ ከመይ ጌርና ነቲ ክትስረቐሉ ትኽእል ተኽእሎታት ነውሕዶ ይብለና ኣሎ። Leave it in a well lit area። Well lit ማለት ጽቡቅ ገይሩ ብርሃን ዝኾነ ቦታ ኣብኡ እንድሕር ገዲፍናያ ሰረቕቲ ክሰብርዋ ወይ ክሰርቅዋ ይፈርሑ። ሕጂ ክትስረቐሉ ትኽእል ተኽእሎታት ይጎድል ኣሎ ማለት እዩ። When may a passenger travel in a car without wearing a seat belt? ተሳፋራይ መዓስ እዩ መቐነት ከይገበረ ክኸይድ ዝኽእል ይብለና ኣሎ። ኩሉ ተሳፋራይ ናይ ግድን ሲት በልት ክገብር ኣለዎ፣ ብዘይካ ብሕክምና ኣይትግበር ኢሉ እንተተኣዚዙ። When they are exempt from medical reasons። ብሕክምና ዶክተር ሲት በልት ከይትገብር ኢሉ እንተኣዚዝዎ ጥራይ ብዘይ ሲት በልት ክኸይድ ፍቀዶ ማለት እዩ። How would underinflated tires affect your vehicle? ዝነፈሰ መኪና ከመይ ገይሩ ነታ መኪና ክጸልዋ ክእል? ሓይሊ ከድልያ እዩ፣ ብዙሕ ነዳዲ ክትውድያ። ናይታ መኪና ደው ክትብለሉ ዝግብኣ ዲስታንስ ከማን ይውስኽ ማለት እዩ። እቲ ካብዘን ኣማራፂ እዚአን the vehicle stopping distance will increase ትኸውን ማለት እዩ። You want to put rear facing baby seat on the front passenger seat። ሕጂ ናይ ቆልዓ ኮፍ መበሊ ኣብቲ ቅድሚት ጌርና ንድሕሪት ገጹ ኮፍ ከነብሎ ደሊና ኣለና። What must you do if a passenger seat is protected by a frontal airbag? ሕጂ እቲ ፓሰንጀር ሲት ናይ ተሳፋራይ ኣብታ ቅድሚት ዘላ ኮፍ መበሊ ናይቲ ተሳፋራይ ብኤርባግ እንድሕር ሃሊዋ ነታ መኪና ማለት እዩ፣ እንታይ ክንገብር ኣለና? እቲ ቆልዓ ኮፍ መበሊኡ ንድሕሪት ገጹ ጌርና ኣብኡ ጌርናዮ ኣለና። ነቲ ኤርባግ ዲኣክቲቬት ክንገብሮ ኣለና። ኤርባግ ማለት እዚ እዩ። ኩሉ ግዜ ኣይረኣየናን እዩ ንዓና። ኣብቲ ስቲሪንግ ዊል፣ ኣብቲ ስቴርሶ፣ ኣብቲ ውሽጢ ኣሎ። በቲ ሓደ ሳይድ ናይቲ ፓሰንጀር ከኣ ኣብኡ ናሃለ እቲ ጨርቂ ማለት እዩ። ሕጂ ኣብ ግዜ ሓደጋ፣ ሓደጋ ምስ ኣጋጠመ እሱ ብቕጽበት ተነፊሑ ካብ ምግጫው ናብታ መኪና ኣብቲ ቅድሚኣ ካብ ምግጫው የድሕነና። ልክዕ ከምዚ ኣብ ስእሊ ንሪኦ ዘለና ማለት እዩ። ሃንደበት ምስ ተጋጨወታ መኪና ብቕጽበት ተነፊሑ ንሕና ምስኡ ከም ንጋጮ ገብረና፣ ኣይሃስየናን እዩ ሽዑ ማለት እዩ። እሱ እንተዘየለ ግን ምስቲ ሓፂን ክንጋጮ ኢና፣ ኣዝዩ ክሃስየና ክእል ማለት እዩ። ሕጂ ዕላማ ናይቲ ሕቶ እንታይ እያ? ንዕኡ ዲኣክቲቬት ክንገብሮ ኣለና። ድሕር መዓር ከምዚ ተነፊሑ እቲ ኮፍ መበሊ ናይ ቆልዓ ኣብቲ ቅድሚት ጌርናዮ እንድሕር ጸኒሕና ንድሕሪት ገጹ ነቲ ቆልዓ እዚ ሓይሊ ስለ ዘለዎ ክንፋሕ ከሎ ክቐትሎ ክእል እዩ። ሕጂ ንዕኡ ዲኣክቲቬት ንገብሮ ማለት እዩ። ዲኣክቲቬት ማለት ከኣ ንከይሰርሕ እሱ ነጥፍኦ ኣለና ማለት እዩ። You are leaving your vehicle parked on the road and unattended። መኪናና ኣብ ጽርግያ ንገድፋ ኣለና፣ ንሕና ገዲፍናያ ንኸይድ ኣለና ማለት እዩ። When may you leave the engine running? ሕጂ ኩሉ ግዜ ገዲፍናያ ክንከይድ ተኾይንና ኢንጂን ኣጥፊእና መፍትሕና ሒዝናዮ ንኸይድ ምሳና ክንወጽእ ኣለና ማለት እዩ። ሕጂ ገዲፍናያ እንድሕር ክንከይድ ኮይና ግን መዓስ ኢና እቲ ኢንጂን ተወሊዑ ከሎ፣ ሞተር ተወሊዑ ከሎ ገዲፍናያ ክንከይድ ንኽእል ብለና ኣሎ። ኔቨር ክንገድፎ የብልናን። Why have red routes been introduced in major cities ዝብለና ኣሎ። ሬድ ሩት፣ እዛ ጽርግያ እዚኣ ንተዓዘባ ክልተ ላይን ኣለዋ። ቱ ዌይ ሮድ ማለት በቲ ሓደ ኣለዋ። እተን ካልኦት መካይን በቲ ሓደ እናሃለዋ ከዳ፣ እዚኣ ኸኣ ናጻ ኣላ፣ ንቕድሚት ንኸደላ በዚ ማለት እዩ። እታ ሳይን ሬድ ሩት no stopping at any time ትብል ኣላ። እተን ሕንጻጽ ከማን ክልተ ቀይሕ ሕንጻጽ ኣለዋ። እዚ ማለት ኣብ ጽርግያ እዚ ኔቨር ደው ክትብል የብልካን ማለት እዩ። No stopping at any time፣ ኣብ ዝኾነ ግዜ፣ ኣብ ዝኾነ ግዜን ሰዓትን ደው ክትብል ኣይፍቀድን እዩ ማለት እዩ። እቲ ዕላምኡ ኸኣ ኣብ ቀንዲ ከተማታት ኣብ ቢዚ ዝኾነሉ ገለ እዩ እቲ ጽርግያታት። እቲ ዕላምኡ ኸኣ ነቲ ትራፊክ ፍሎው ንምግባር ኢዚሊ፣ መካይን ከይዕገታ ትራፊክ ጃም ንኸይፍጠር እዩ እቲ ዕላምኡ ኸኣ ማለት እዩ። መልሳ ሕጂ ካብዘን ኣማራጺ to help the traffic flow ንገብራ ማለት እዩ። How can you help to prevent your car radio being stolen? እዛ ነቲያ ራድዮ ናይ መኪናና ከይትስረቕናስ እንታይ ክንገብር ኣለና? Install security code radio። ንሰኩሪቲ ኮድ ድራዴ እንድሕር ኮይኑ ንክሰርቅዋ ዘሎ ተኽእሎ ውሑድ ይኸውን ማለት እዩ። You're parked on the road at night. When must you use parking lights? ብግዜ ለይቲ ፓርክ ጌርና ኣለና መኪና ናብ ጽርግያ። መዓስ ኢና ናይ ግድን ፓርኪንግ ላይት ክንጥቀም ዘለና? ፓርኪንግ ላይት ማለት ነዛ መኪና ንረኣያ፣ ሙሉእ ብሙሉእ ልቻ ብሙሉእ ተወሊዐን ኣሎ፣ እተን ንኣሽቱ ጥራይ ተወሊዐን ኣለዋ እሰን። ሕጂ መዓስ ኢና ከምኡ ንገብር? እቲ ጽርግያ ልዕሊ 30 ማይልስ ፐር ኣዋር ክኸውን እንከሎ ኢና እቲ ፓርኪንግ ላይት ወሊዕናዮ ሱቕ ንብል ማለት እዩ። ምክንያቱ ክትረአ ትክእል ኣለዋ መኪናና። ሕጂ መልሳ እንታይ ትኸውን? When the speed limit exceeds 30 miles per hour. What's the purpose of catalytic converter? ካታሊክ ኮንቨርተር ንብሎ እምበኣር ልክዕ ከምዛ ብዛ ስእሊ ንሪኣ ዘለና ካብ ኢንጂን ብቐጥታ ዝወፅእ ጋዝ ኣዝዩ ሓደገኛ ስለ ዝኾነ ንዕኡ ኮንቨርት ገይሩ ናብ ዝተመሓየሸ ገይሩ የውፅኦ ማለት እዩ። ካታሊክ ኮንቨርተር ሕጂ ዕላምኡ to reduce harmful exhaust gases፣ ነቲ ኣዝዩ ሓደገኛ ዝኾነ ጋዝ ንዕኡ ንምጉዳል ማለት እዩ እቲ ዕላምኡ። You need to top up your battery with distilled water. What level should you fill it to? ሕጂ እቲ ባተሪ ናይታ መኪና ማይ ዝመስል ኣሎ፣ ዲስትልድ ዋተር ይበሃል። ንዕኡ ንገብረሉ ኢና። እሱ ክንገብረሉ ከለና ኣብቲ ውሽጢ ባተሪ እንድሕር ርኢናዮ ቀጸላታት ኣለዎ፣ ፕሌትስ። እቲ ማይ ንዕኡ ካቨር ክገብሮ ክኽእል ኣለዎ። ልክዕ ከምዛ ፓስታ ድስቲ ምስ ኣኽተትናያ እቲ ማይ ልዕሊ እቲ ፓስታ ጸብለል ክብል ኣለዎ ንኸይሓረና ማለት እዩ። ንሳ ልክዕ እቲያ ማይ ልዕሊ እተን ፕሌትስ ክኸውን ኣለዎ ማለት እዩ። ሕጂ just above the cell plates ንገብራ ማለት እዩ። What makes the vehicle in the picture environmentally friendly? እዛ ቬክል እዚኣ እንታይ እያ? ትራም እያ። ትራም ከዓ ንምንታይ ኢንቫይሮንመንታሊ ፍሬንድሊ ትኸውን? ትኪ ስለ ዘይተውፅእ፣ ብኤሌክትሪክ ስለ ትሰርሕ ማለት እዩ። It's powered by electricity. How much more fuel would you use by driving at 70 miles per hour compared with driving at 50 miles per hour? ሕጂ ኣብ 70 ማይልስ ፐር ኣወር ኣብ ሞተርወይ ክንጓዓዝ ከለና፣ ኣብ 50 ማይልስ ፐር ኣወር ንኸደሉ ጽርግያ ክንጓዓዝ ከለና፣ ኣብቲ ሞተርወይ ብ15 ሚእታዊት ዝያዳ ነዳዲ ንጥቀም። ብ70 ማይልስ ፐር ኣወር ክንጓዓዝ ከለና ብ15 ሚእታዊት ዝያዳ ነዳዲ ንጥቀም ካብ 50 ማይልስ ፐር ኣወር ክንጓዓዝ ከለና ማለት እዩ። When should you check the engine oil level? መዓስ ኢና ኢንጂን ኦይል ለቨል ናትና ቸክ ክንገብሮ ዘለና? ሕጂ ኢንጂን ኦይል ለቨል፣ እቲ ኢንጂን ኦይል፣ ዘይቲ ናይቲ ሞተር ማለት እዩ። እንድሕር ንነዊሕ ንኣብነት ማንቸስተር ናብ ለንደን ክንጓዓዝ ናይ ልዕሊ 3 ሰዓት ክንጓዓዝ ከለና እቲ ዘይቲ ናይ ሞተር ክጎድል ይኽእል እዩ ወይ ክውዳእና ይኽእል እዩ። ነዊሕ ጉዕዞ ክንጓዓዝ ከለና ብሓፂሩ ናይ ግድን ቸክ ክንገብሮ ኣለና። Before a long journey. How can you avoid wasting fuel? ዘይተደለየ ሃልኪ ነዳዲ ብምንታይ ነወግድ ይብለና ኣሎ። By having your vehicle serviced regularly. መኪናና ብስነ ስርዓት ኣብ ሰዓቱን ግዜኡን እንድሕር ሰርቪስ ጌርናላ፣ ኩሉ ነገራ ኣብ ጽቡቕ ኩነታት ትኸውን ማለት እዩ። ነቲ ኣብ ኢንጂን ከጋጥም ዝኽእል መዕጸውቲ ብናይ ረሳሕቲ ብገለመለ፣ በቲ ዝገብርዎ ናይ ሰርቪስ ብዙሕ ነዳዲ ከይወደአ ብጽቡቕ ኩነታት ክሰርሓልና ይኽእል ማለት እዩ። እንድሕር ተዓጸጽ፣ እንድሕር መሪቱ ገለመለ፣ እንድሕር ተባላሽዩ ዝያዳ ሓይሊ ከድልዮ እዩ። ዝያዳ ሓይሊ ተድልዮ ከዓ ብዙሕ ነዳዲ ውዳእ ኣሎ ማለት እዩ። ሕጂ by having your vehicle serviced regularly, you will avoid wasting fuel. What's most likely to waste fuel? ሕጂ ካብዞም ምርጫታት እዚአን እንታይ እዩ ነዳዲ ከባኽነልና ዝኽእል? Under inflated tires. Under inflated tire ማለት ዝነፈሰ ጎማ ማለት እዩ። ጎማ ተነፊሱ ማራ ሓይሊ ክደልያ ንክትከይድ፣ ማራ ሓይሊ ከዓ ብዙሕ ነዳዲ ክትሓተና እያ ማለት እዩ። What's the legal minimum tread depth for tires on your trailer or caravan? ሕጂ ትረድ ደፕዝ ብምንታይ ቸክ ክንገብሮ ንኽእል ኢና? ብጌጅ ኣላ እዚኣ መዓቀኒት። እቲ ዓቐን ናቱ ከዓ ማዕረ ክንደይ ኣሪጉን ኣይኣረገን ኢና ነቲ ጎማ ቸክ ንገብሮ ማለት እዩ። እንተ ኣሪጉ ክለምፅ እዩ፣ እቲ ሕርጎ ሕርጎ ዘሎ ዳርጋ ክጠፍእ እዩ ማለት እዩ። ሕጂ ወይ ብከምዚ ጌርና ክንዕቅኖ ንኽእል ኢና፣ ወይ ከዓ ብሳንቲም። እዛ ሳንቲም ማዕረ ክንደይ ንውሽጢ ትኣቱ፣ ድሕሪ ውሽጢ ኣትያ እንድሕር ውሽጢ እትው ኢላ ኣብ ደሓን ኩነታት ኣሎ ማለት እዩ እቲ ጎማ። እቲ ሕርጎ ሕርጎ ተተወዲኡ ግን ኣሪጉ ኣሎ ማለት እዩ፣ ለሚፁ ኣሎ እቲ ጎማ ማለት እዩ። ብውሕዱ 1.6 ሚሊሜተር ክኸውን ኣለዎ። You are carrying an 11-year-old child on the front seat of your car.